سلامن ጥዕናን ንኹልኹም ተኸታተልተይ ይኹን እንዳብልኩ ናብ ናይ ለማዓንቲ መደበይ ከኣትው ኣብ ናይ ለማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህርዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ለማዓንቲ መደበይ ዘልዕሎ ንግሆ ተሲእኹም ጾታዊ ርክብ ምፍጻም ዝህበኩም ናይ ጥዕና ጥቕምታት ክንርኢና። ንግሆ ጾታዊ ርክብ ምፍጻም ውዕሎኹም ብሉጽ ንኽኸውንን ኣብ ናይ መዓልታዊ ምንቅስቓሳትኩም እውን ቅልጡፋት ንኽትኮኑን ከይተሰላቸኹም ስራሕኹም ንኽትሰርሑን ዝሕግዘኩም እዩ። ናይ ጥዕና ጥቕምታት እውን ዝህብ እዩ። ሳይንስ ዝድግፎም ናይ ንግሆ ናይ ጾታዊ ርክብ ዓይነታት ከ እንመን እዮም ዝብል ሓሳብ እውን ኣልዒልና መልሲ ክንህበሉ ኢና። ንግሆ ጾታዊ ርክብ ምፍጻም ብዙሕ ናይ ጥዕና ረብሓታት ዘለዎም እዮም። እስካብ ናይ መደበይ ፍጻመ ምሳይ ተጸኒሕኹም ነዞም ጥቕምታት ክትፈልጥዎም ኢኹም። እስካብ ናይ መደበይ ፍጻመ ሓቢርኩምን ጽንሑ። ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ብምንካን ዝተፈላለዩ ናይ ጾታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት በፂሑ ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ። ንግሆ ጾታዊ ርክብ ምፍጻም ውዕሎኹም ብሉጽ ዝኾነ ኣብ ናይ መዓልታዊ ምንቅስቓሳትኩም እውን ቁልጥፋት ንኽትኮኑን ዝሕግዘኩም እዩ። ካብዚ ብተወሳኺ ብዙሕ ናይ ጥዕና ጥቕምታት ይህበኩም እዩ። ሳይንስ ዝድግፎም ናይ ንግሆ ናይ ጾታዊ ርክብ ዓይነታት ከ እንመን እዮም ዝብል እውን ክንርኢ። እቲ ቀዳማይ ናይ ንግሆ ናይ ጾታዊ ርክብ ጥቕሚ ንግሆ ናይ ኢስትሮጅንን ናይ ቴስቴስትሮን ሆርሞን በዝሕኹም ኣብ ልዑል በዝሒ ስለ ዝርከብ ንናይ ንግሆ ጾታዊ ርክብኩም ብሉጽ ይገብሮ። ኣብ 2007 ዝተገበረ መጽናዕቲ ከም ዝሕብሮ ብበዝሒ ቴስቴስትሮን ሆርሞን ዘለዎም ሰባት ናይ ጾታዊ ርክብ ዓቕሞም ዝበለጸ ከም ዝኾነ ሳይንስ ይሕብር። ስለዚ እዚ እንታይ እዩ ዝሕብረልና? ንግሆ ናይቶም ሆርሞናት በዝሒ ስለ ዝውስኽ ዝበለጸ ኣዕጋባይ ብሉጽ ጾታዊ ርክብ ንኽትፍጽሙ ዝሕግዘኩም እዩ ማለት እዩ። ኣብ መበል ካልኣይ ንሪኦ ናይ ንግሆ ጾታዊ ርክብ ጥቕሚ ድማ ናይ ንግሆ ጾታዊ ርክብ ኣብ መንጎኹም ዘሎ ምቅርራብን ፍቕርን ንኽውስኽ ይሕግዘኩም እዩ። ናይ ንግሆ ጾታዊ ርክብ ኦክሲቶሲን ዝበሃል ሆርሞን የፍልፍል እዩ። ኦክሲቶሲን ሆርሞን ድማ ኣብ ሓንጎልና ፍቕርን ቅርርብን ዝቆጻጸር እዩ። ስለዚ ንግሆ ጾታዊ ርክብ ኣብ ተፈጽሙሉ ግዜ እዚ ሆርሞን እዚ ይፍልፈል እዩ። እዚ ድማ ኣብ መንጎኹም ዝበለጸ ፍቕርን ዝበለጸ ምቅርራብን ንኽህልወኩም ዝሕግዘኩም እዩ። ስለዝኾነ ድማ ንግሆ ጾታዊ ርክብ እንተትፍጽሙ ዝበለጸ ናይ ፍቕርን ናይ ሓዳርን ህይወት ንኽትመርሑ ዝሕግዘኩም እዩ። እቲ ኻሊእ ኣብ መበል ሳልሳይ ንሪኦ ናይ ንግሆ ጾታዊ ርክብ ጥቕሚ ድማ ጭንቀትኩም፣ ቴንሽንኩም ከምኡውን ዲፕሬሽን እንተሃሊኩም እውን ዘጥፍአልኩም እዩ። ንጭንቀትኩም ዲፕሬሽንኩም ክተጥፍኡ እንተደሊኹም ናይ ንግሆ ጾታዊ ርክብ ምፍጻም ዝበለጸ ጥቕሚ ትረኽብሉ ኢኹም። ብፍላይ ኣብ ሓዳር ዘለኹም ኣብ ፍቕሪ እውን ዘለኹም ከፕልስ ብዝተፈላለዩ ምኽንያታት ትጭነቑ ዝድብረኩም እውን እንተኾይንኩም ንግሆ ተሲእኹም ጾታዊ ርክብ ተትፍጽሙ ዝበለጸ ጥቕሚ ትረኽቡ ኢኹም። ኣብ ዝሓፀረ ግዜ እውን ዝበለጸ ምምሕያሽ ትረኽቡ ኢኹም። ኣብ 2010 ናይ ኢሮፕያን ካላንደር ኣብ ዝተገበረ መጽናዕቲ ከምኒ ጾታዊ ርክብ ዘለው ዘሕጉሱ ምንቅስቓሳት ናይ ጭንቀት ሆርሞናት በዝሒ ከም ዘቕንሱ ኣረጋጊጹ ነይሩ። ንግሆ ኣብ ዝኾነሉ ግዜ ድማ ቅድሚ ናብ ስራሕ ምኻድኩም ማለት እዩ ጾታዊ ርክብ እንተፈጺምኩም ሙሉ መዓልቲ ጽቡቕ ስምዒት ንኽስምዐኩምን ናብ ጽቡቕ ሙድ ኣቲኹም ኣብ ስራሕኩም ከይተሰላቸኹም ቁልጡፋት ኮይንኩም ስራሕኩም ንኽትሰርሑ ዝሕግዘኩም እዩ። ኣብ መበል ራብዓይ ንሪኦ ናይ ንግሆ ጾታዊ ርክብ ጥቕሚ ድማ ንግሆ ጾታዊ ርክብ ክትፍጽሙ እንተለኹም ኢንዶርፊን ዝበሃል ሆርሞን ይፍልፈል እዩ። እዚኦም ድማ ተፈጥራዊ ናይ ሕማም መዕገስቲ ሆርሞናት ተባሂሎም ዝፍለጡ እዮም። ሕማም እንተሃሊና ንኽቕንሰልና ብምግባር ንቕሒልና ብምሉእ ጥዕና ስራሕና ንኽንሰርሕ ዝሕግዘና እዩ። ስለዝኾነ ሙሉእ ጥዕና ሃሊኩም ንቑሓት ኮይንኩም ብሉጽ መዓልቲ ንኽተሕልፉ እንተደዲኹም መዓልትኹም ብናይ ንግሆ ጾታዊ ርክብ ክትጅምርዎ ኣለኩም። ኣብ መበል ሓምሻይ ንሪኦ ናይ ንግሆ ጾታዊ ርክብ ጥቕሚ ድማ ጾታዊ ርክብ ልክዕ ከም ናይ ስፖርታዊ ምንቅስቓሳት ይቁጸር እዩ። ጾታዊ ርክብ ከም ናይ ንግሆ ጉያ ዋላ ማዕረ እንተዘይኮነ ኮይኑ ግና ከም ናይ ስፖርታዊ ምንቅስቓስ ዝቁጸር እዩ። ጾታዊ ርክብ ኣብ 1 ደቂቕ 5 ካሎሪን ከም ዘቃጽል ይሕበር እዩ።
ልክ ከምወክ ማዕረ ማለት እዩ ስለዝኾነ ብዙሕ ካሎሪን ካብ ሰውነትኩም ብጾታዊ ርክብ ብምውጋድ ጥዕናኹም ዝተሓለወ ክትገብሩ ትኽእል ኢኹም ስለዝኾነ እቲ ሓምሻይ ናይ ንግሆ ናይ ጾታዊ ርክብ ጥቕሚ ድማ ልክዕ ከም ስፖርታዊ ምንቅስቓሳት ክቁፀር ስለ ዝኽእል ጥዕናኹም ዝተሓለወ ንክኸውን ዝሕግዘኩም እዩ ኣብ መበል ሻድሻይ ንሪኦ ናይ ንግሆ ጾታዊ ርክብ ጥቕሚ ድማ ንኣእምሮኹም ናፃ ንምግባር እዩ ኣእምሮኹም ካብ ዝተፈላለዩ ሓሳባት ጭንቀታት ናይ ስራሕ ጸጥታት እውን ክኾኑ ናፃ ክትገብርዎ ዝሕግዘኩም ናይ ንግሆ ጾታዊ ርክብ ከም ዝኾነ ብምፍላጥ ንግሆ ጾታዊ ርክብ ንኽትፍጽሙ ክሕብረልኩም ይደሊ ስለዝኾነ ኣእምሮኹም ናፃ ንክኸውን ናፃ ኮይኑ ስርሑ ንክሰርሕን ካብ ዝተፈላለዩ ጭንቀታት ሓሳባት ዲፕሬሽን እውን ንኽትርሕቑ ዝሕግዘኩም ስለዝኾነ ንግሆ ጾታዊ ርክብ ምፍጻም ዝበለፀ ጥቕሚ ከም ዝህብ ብምፍላጥ ንግሆ ጾታዊ ርክብ ንኽትፍጽሙ ክሕብረልኩም ይደሊ ካብዞም ዝጠቐስናዮም ብተወሳኺ ንግሆ ጾታዊ ርክብ ምፍጻም ዶፓሚን ንኽንቃቃሕ ይሕግዘኩም እዩ ንቕሕልና ንኽንውዕል ዝሕግዝ ሆርሞን እዩ ዝተፈላለዩ ክፋላት ሰውነትና እውን ጥዕንኦም ሓልዮም ስርሖም ንኽሰርሑ እውን ዝሕግዘኩም እዩ ካብዚ ብተወሳኺ ድማ ሕማም ናይ ምክልኻል ዓቕምና ብልዑል መጠን ንኽውስኽ ዝሕግዘና እዩ ከም ቫይታሚን ሲ ንሰውነትና ካብ ዝተፈላለዩ ናይ ጥዕና ፀገማት ናይ ምክልኻል ዓቕሚ እውን ዘለዎ እዩ ናይ ንግሆ ጾታዊ ርክብ ንሰውነትና ካብ ዝተፈላለዩ ባክቴርያታት ከምኡውን ቫይረሳት ናይ ምክልኻል ዓቕሚ ዘለዎ እዩ ስለዝኾነ ናይ ንግሆ ጾታዊ ርክብ ዝበለፀ ጥቕሚ ከም ዝህብ ክትፈልጡ ኣለኩም ብፍላይ ኣብ ሓዳርን ኣብ ፍቕርን ሂወት ትርከቡ ከፕልስ ንግሆ ጾታዊ ርክብ ብምፍጻም ንኣእምሮኹም ናፃ ክትገብሩን ንሰውነትኩም ካብ ዝተፈላለዩ ሕማማት ክትከላኸሉን ከምኡውን ካብ ጭንቀት ካብ ዲፕሬሽን ንክትርሕቑ ኣብ መዓልታዊ ውዕሎኹም ንቑሓት ቅልጡፋት ንኽትኮኑ ዝሕግዘኩም ናይ ንግሆ ጾታዊ ርክብ ንኽትፍጽሙ ክሕብረልኩም ይደሊ ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ጾታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ሂወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑን ንኽተተባብዑናን ብኽብሪ ንሓትት መደብና ናብ ብዙሓት ኣሕዋትና በፂሑ ብዙሓት ኣሕዋትና ትምህርቲ ንክወስድሉ ላይክ ሼር ምግባርኩም ኣይትረስዑ ሓሳብ ርእቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ርእቶኹም ብኮሜንት ግለጹልና ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይኣነየለይ